ሒዞም ዝመፅዎ ኣብ ነብሲ ወከፍ መካይኖም ሓደ ንዓኣቶም ተመሲልኩም ከም ስቪል ተራ ሰብ ኮንኩም መካይኖም ብስልያ ኣበይ ፓርክ ከምዝገበሩ ፈሊጥኩም ኣብ ውሽጢ መካይኖም ብዝተራቐቐ ብግራማት ዝመዘን ናይ ድራግ ወይ ናይ ሓሽሽ ኣብ ውሽጢ መኪናዎም ክትእትውሎ ሙሉእ ብሙሉእ ሃሪሞ ገና ዓ ካልእ በላሕቲ ነገራት ክትእትውሎ እጂ እቲ ናይ ሓሽሽ ገለ ዘመነ ዝምልከት ብደቂቅ ነገር ከምዚ መስለ ዝፅፍሪ ድ ወይ ብገለ ፈንቂቆ በቲ ናይ ቤትሮ ክተእትውሎ ሞ ድሕርኡ ንፖሊስ ክትሕብሩ ዝብላትና ዮፊ ንብርጌና ሓመዱ ክዕንውዋ ተበጊሶም ኣለው እሱ ከዓ በቃ ንጆንብላክ ካብዚያ ንህለኩም ስምዕዎ ራይዎ ከዓ ዝሃላይ ከዓ እዛ ኣብጋሃሲ ስምዕዎ ኣቦ ክልተ ትኽእል ኣለ ናይ ክዳን ኮንቁለሉ ኣናይ ዛረበኩም ኣብ ዝቀረባ እዋን ናባት ግዜ ክወስ ድኽእል ኣብ ዝቀረባ እዋን ብሬኪንግ ውስ ነግረኩም ፕሮኮል ክና ነቶም ቆልዑ ነቶም ደቁ ነቶም ፋቁር ደቁ ነታ ክብርቲ በዓልቲ ቤትና ነውዒ እዋን ከይና እዩ እዚ ዝዘብሮ ዘሎ ቀለመይ ሓሶ ኣብ ሓቂ መፍራሲ ድሓር በዚ ካሜራ በዚ ካሜራ በዚ ካሜራ ካብ ነብሱ ሙሉ ካሜራ ኖ ካሜራ ይመል እዮ ከምዚ ሮበት ምሻለካ ሮበት ሮበት ንሓደ ሮበስ ሮበት በቃ ካሜራ እዚ ካሜራ ኣትሰልቶ ካሜራ ኣሎ ኣብ ዝበለሎ ኣብቶ ካሜራ ነብሱ ይኣምኒ ጠባዳዳ ከም ሰብተማል በይኑ ሻክሰት ይገኒ እዚኣቶም ነዚኣቶም ትረቦም ከለካ በቲ ሳቶም ንሳቶም ንምንታይ ና ሰነዳ ተሓደ ንብሎ ሰነድ እንዳሒዝካ ኩሉ እዩ መረጋገፂ ንሰብቲ ስለምንታይ ኮም ኮይ ዘሎ ጋና እቲ ሳቶም ሰርሕዎ ስራሕ ኣብ ጣርና ዝኽልዎ ኣካይዳ ዋጋ ኸም መቃረ ፈትሎ እንታይ እዘ ዝመፀቲ ንስሒ ተቆምካዓ ይኳይ ሰነድ ትሕስ ክትንስዒካ ይምከ ባዓታ ማራታናይካ ባዓታ ዝቲትልካ እዚኣ ታጌትካናይ ንግዜ ጥራሕና ብንምዓቲ ግን እቲ ዝከርመን ነገር ከምኣ ሓውነ ዲና ሓርኩም ዝረበኩም የለ ወራጃ በቀሊላ ብገለ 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 ኣነ ከይትመፅእ ዝበልኩ ከዓ ኣነ ኣብ ሃሰብ ክተዘይሰር ነረ ኣብ ቲምሰን መፅተ ዝኾን ነረ ንኣፈርኩ እንታይ ይገበርኩ ዳኹም ወርሳ እንታይ ይገብርኣነ ግን ከምሃቦም ዘይታሲራ ናብሃልኩም ካብ መፅ መፅ ሓቅፍኩም መበፅኹም ኣብ መጨረሻ ምስኩም ተሳኢሉ ይ ወፂ ከዓ ጎብረጃ ፍራሓ ቢልያ ኢልኩም ብርጌድ ንሓመዱ ክትፈር ከምቲ ዝተኸልናያ ከነፍርሳ እዮም ዝብሉ ዘለው እዞም ኣሕዋት ማለት እዩ እቲ ብዛዕባ ሓሽሽ ክተኽሉ ኣለኩም ካብ በለ እቲ እንታይ ዘርኢ መሲልኩም ኣብተይ ኣብዚ ዘለናይ ምዕቡል ዓለም ብርጌድ ንሓመዱ ናይ ሓሽሽ ሰባት ምዃኖም እዮም ዝነብሩና ዘለው ሓሽሽ ክእትዎ ከም ዝኽእሉ ሓሽሽ የመላለሱ ናይ ሓሽ ጉጅለ ምኳኑ እዚ ሓደ ዓብ ጭብጢ እዩ ሳይኮሎጂ ኩሉ ሰብ ከስተውዕለሉ እዛ ቪድዮ እዚኣ ክስንዳ ኣለ ንክልትየን በቲ ከዓ እቲ እንታይ ዝብ ዘሎ ሕረዱ በቃ ብሬክ ኒውስ ከስማዓኩም ኢና ከምዚና ማለት ሲ ዝኾነ ሰብ ዝዛረብ ዘሎ ክንሓርድ ኢና ዮም ዘሎ ንሕና ከዓ ሸርፍሎ ሰሪሕና ኣሎም ኣለና ተሓርድዎ ይኹን ትቆትልዎ ሰብ የለን ኣብ መንጎ ክልተ ኣሕዋት ደም ንከይፈስ ደው ኢልና ኣለና ነዚ ምባልና ጌጋ እንተኮይኑ ክንሕረድ ድልዋት ኢና ኢና ስለዚ ንሕና እንተሞትና ኣፍየ እተሞተ ስለ ህዝቢ እዩ ስለዚ ስለ ህዝቢ ካሙማት ሓላል ትማል እኳ ንተጋሩ ኢልና ሞትና ኣይኮነን ንካልእ ስለዚ ንስለ ህዝቢ ካሙማት ከዓ ኩርዓት እዩ ሞ ኩላክ ናብ ዘለና ሃገራውያን ደበልካ ታብታ ኤርትራዊ ሃገራውነት ንሕና ከም ደንበቃልሲ ከም ተቃወምቲ ኣብ ልዕሊ ዝኮነ ሓውና ኤርትራዊ ደም ከነፍሳ ይንብልና ንሕና ህግደፍ ኣይኮናን እስኹም ህግደፍ ኢኹም ንሕና ግን ንዓኹም በተሓሳስባ እምበር ንዓኹም ካራ ክንቀትለኩም ፍቃደኛታት ኣይኮና ኣብ ነብስና ተመፂኹምና ካልእ ጉዳይ እዩ ስጋ ኣብ ነብስና ዘይመፃኹምና ክንስዕስዕ ኢና ክንድንስ ኢና ዘኢልኩም ሳዕስዑት ሓጎሱ ደቀቦይ ፀገም የለን ቀፅል ባሕመል ወዳ መርሓባ መርሓባ ቴንኪዩ ቴንኪዩ ሳማሓውና ብጣዕሚ ነመስግነካ ማለት እዩ ንኩላኸና ኣኪብካ ርእቶና ክንህብ ሓሳብና ክንገልፅ ብጣዕሚ የመስግነካ ማለት እዩ በቲ ጀሚርኩምዎ ዘለኹም ኣካይዳ ድማ በዓል ኣፌ በዓል ማይክ በዓል ኣዱ በዓል ሳሚ ክትቅፅሉ ምክንያቱምብጣዕሚ ክዛረብ ደሎ ምሽክነ ሰብይ መን እዩ ኣፌ ኣፌ ኦኬ ፀገም የለን ድሓን ክስታይ ሕጂ እንታይ ኣሎ መሲልኩም ደቂረይ ብጣዕሚ ዘገርም ሜሴጅ ኢና ክንሰምዕ ፀኒሕና ሓደ ሰብ ሲ
مالت نهبرة تسمولو ذات اف حشيش سي قبر كبلك كفلوسي بتعم نوري موهان هزبي تبلو مالتي نتنات كزيغا كساب كمز تنقول النار ايومو بناي كمز سي غير كاسي لو قدد ابيل كاس او تفابللو ازي احجي ابزو زلهم صوريا دخونكم ايرتراويان مالتيو ازي سلطنة البحال مجمريا مجمريا قرات واندو تادي تاريخ اللو قدف قدف انا انا ايدي بلد اللو سامي لو انا نو نو انا انا ايدي زاري انا كو يريش كلوس دور اللو ميك حوي بجها نو نو امو كنقرا كاسو مش حاشيشن قلم لن عوجي لنا لو تسعيرهم تسعيرهم سلزغونو ملكة اوكي انا خمي كنا اوكي تساقم ايدن تساقم ايدن اشي اوكي تانك يو اوكي اوكي Thank you, Sam Hawaii. Amo Kasaika. Modesty, I would a low, I'll talk with a low Shaika Stewa Kame. Addi Momsi Shaika Stewa Kaldi. Nah, Bamo, Modesty, Taikan is an a directed Zaraban at the body of the name. Mik Arke, Anha, Etra and Huatina. Okay, all right. Agamel and Gen Kasai Dimozi. Don't get to fast that. No, no, democracy, Awuja Naba Samahawe, democracy, the partner girl. I'm more democo, he says a quake one, and assume she Awuja Nalo, Bahashish Mala to Kwabs at the court. Hashish of the Kalahu Sami, Antigram, his candher Tarahib Kabs at the Black Kalahu. Sit in the him to her. Is this a busy? Okay. But legal to one is Zaravan and Zarab. Thank you. I've been a boy, what? Bahaket, YouTube, Majamara, and it's a war. أبزي أكلي النجار يكون عوجي النادلو هزبي إرتراح تفعل لو يدك سلزي تا يوتيوب كنجركم كتعصون لو أنا يزي